እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. السلام عليكم ورحمة الله وبركاته. ክቡራት ኣሕዋት፣ ብዛዕባ ዓብይ ዝኾነ ክታብ፣ ክታብ ኣልኡሱል ሰላሳ ማለት፣ እወ ትሕዝቶ ናታ ክትሪኣ ከለኻ እታ ክታብ ንእሽተይ እኮ ትኸውን፣ ላኪን ትሕዝቶ ናቱ ዓብይ ማዕና ዘለዎ ስለ ዝኾነ፣ እሞ እዘን ኣልኡሱል ሰላሳ ወዲ ሰብ ምስ ሞተ ኣብ ቀብሪ ምስ ኣተወ ብዛዕበአን እዩ ዝሕተት። እንታይ እዩ ዝሕተት ማለት እዩ? መላኢካ መፁ ሙንከር ወነኪር፣ መን ረቡክ ወማ ዲኑክ ወመን ነቢዩክ ኢሎም ይሓትዎ ማለት እዮም። ሕጂ እታ መን ረቡክ ትብል፣ ረቢ ኣላህ ኢሉ እዩ ዝምለስ። መን እዩ ዝምልስ? መን እዩ ተምልኾ ዝነበርካ? ንመን ኢኻ ትዓብድ ኔርካ ክትበሃል እንከለኻ፣ ንኣላህ ስብሓንሁ ወተዓላ ረቢ ኣላህ ትብል፣ ያዕኒ ማዕቡዲ ሁወ ኣላህ፣ ደምልኾ ብጀካ ሓደ ረቢ ካሊእ የብለይን ኢልካ ትምልስ ማለት እዩ። እምበኣር ተምልኾ ዒባዳ ትገብረሉ ንኣላህ ስብሓንሁ ወተዓላ ጥራሕ እንተ ደኣ ኮይኑ፣ እቲ ዒባዳ ኩሉ ንረቢ ስብሓንሁ ወተዓላ ጥራሕ ከተውዕሎ ኣለካ። እምበኣረይ ዒባዳታት ረቢ ስብሓንሁ ወተዓላ ዝፈትዎን ዝረድዮን ብዙሕ እዩ። ካብኡ ገለ 12 ወይ 13 ዝኸውን ኣንዋዕ ናይ ዒባዳት ዘኪርና ኣብ ዝሓለፈ ማለት እዩ። ሎሚ እቲ ንድምድመሉ እቲ ኣርእስትና ማለት እዩ፣ ናይ መጨረሻ ካብተን ኣንዋዕ ናይ ዒባዳት ናይ እቲ ሙኣልፍ ዝዘከረን ማለት እዩ፣ ኣነዝር ትብል ክንርኢ ኢና። ኣነዝር ማለት ድማ መብጽዓ ማለት እዩ። ሓደ ሰብ ክማጻባዕ እንከሎ፣ እዚ ምምጽባዕ እዚ ስኒ እንታይ ሕክም ኣለዎ ኣብ ሸሪዓ? እወ፣ ኣብ ሸሪዓ እዚ ምምጽባዕ ብምንታይ እዩ ዝረኣይ? እንተ ደኣ ኣትዩ ኸኒ ኣብ መብጽዓ ኸኒ ሓደ ሰብ ንኽፍጽም ከ ግዴትኡ ድዩ ወላ ኣይኮነን? ዒባዳ ድዩ ኸ ኣይኮነን ንዝብል ንዕኡ ክንርኢ ኢና ማለት እዩ። መብጽዓ እንታይ ማለት እዩ? ነዝር ይበሃል። هو إلزام المكلف نفسه بشيء لم يكن واجبا عليه بأصل الشرع። ኣብ ሸሪዓ ኣስሊ ዘይነበረ፣ ዘይተገደድካዮ ዝነበርካ ጉዳይ ባዕልኻ ንነፍስኻ ኣብ ግዴታ ከተውዕላ እንከለኻ፣ ክፍጽም እየ ኢልካ ቃል ክትኣቱ እንከለኻ፣ እዚ መብጽዓ ይበሃል፣ ነዝር ይበሃል ማለት እዩ። كأن ينذر مثلا أن يصلي ركعتين። ሓደ ሰብ መሰለን እንታይ ይብል? ሎሚ ኢንሻኣላህ ሊላሂ ዓለያ መብጽዓ ኣትየ ኣለኹ ንረቢ ስብሓን ወተዓላ ክልተ ረክዓ ክሰግድ እየ ይብል ማለት እዩ። እዘን ክልተ ረክዓ ንዕኡ ግዴታ ኣይኮናን ነይረን፣ ግን ብቃሉ መብጽዓ ኣትየ ኣለኹ ክልተ ረክዓ ክሰግድ እየ ኢሉ ስለ ንነፍሱ ስለ ኢልዛም ስለ ዝግበረላ ኣብ ግዴታ ስለ ዘእተዋ ዋጅብ እያ ክፍጽማ ማለት እዩ። እንተ ደኣ ደይፍጽምዋ ዘንቢ ገይሩ ኣሎ ማለት እዩ። ኢዘን ንኽፍጽማ ግዴትኡ ትኾነላ። እዛ ምፍጻም እዚኣ ዒባዳኣ ማለት እዩ። ኢዘን እዚ ነዝር እዚ ማለት እንተ ደኣ ኣብ ደይ ረቢ ኸ ኣውዒልዎ፣ መሰለን ሓደ ሰብ ስኒ ኣነ መብጽዓ ኣትየ ኣለኹ ንጅብሪል ኢለ ክሓርድ እየ ኢሉ፣ ወይ ድማ ንጅብሪል ኢለ ክጸውም እየ ይብል፣ ወይ ድማ ንዝኾነ ነቢ ይኹን ንዝኾነ ሳልሕ ንዕኡ ከይደ ክሓርደሉ እየ ተማባጺዐ ዘለኹ እንተ ደኣ ኢሉ፣ እዚ እቲ ሽርክ ዝኸውን ዘሎ ማለት እዩ። እምበኣረይ መብጽዓ ብጀካ ምስ ረቢ ስብሓንሁ ወተዓላ ተዘይኮይኑ ምስ ካሊእ ክትኣቱ ሓራም እዩ፣ ሽርክ እዩ ማለት እዩ። ምኽንያቱ لأنه صرف هذه العبادة وهي عبادة النذر صرفها لغير الله። እዛ ዒባዳ እዚኣ፣ እዛ ነዝር እዚኣ ናብ ዘይረቢ ስለ ዘውዓላ ኣብ ሽርኪ ወዲቑ ንብሎ ማለት እዩ። ደሊል ነዚ ንዛረቦ ዘለና ኸ እንታይ እዩ መርትዕኡ? ዒባዳ ምዃኑ ስኒ ኣብ ሸሪዓ ዝመጸ ኣሎ ዶ? እወ፣ ረቢ ስብሓን ወተዓላ ኣብ ሱረት ልኢንሳን መበል 7 ኣያ እንታይ ኢሉ? يوفون بالنذر ويخافون يوما كان شره مستطيرا ኢሉ። يوفون بالنذر፣ ነቲ መብጽዓ ዝኣተውዎ ዝፍጽሙ ዝኾኑ ኢሉ። እቶም ሰብ ጀና እንታይ ዓይነት ስራሓት የካይዱ ከም ዝነበሩ ረቢ ስብሓን ወተዓላ ገሊጹልና ማለት እዩ። يوفون بالنذر هذا دليل على أن النذر عبادة። እምበኣረይ እቲ ዝኣተዎ ቃል ይፍጽምዎ፣ ዝፍጽሙ ዝኾኑ ኢሉ ረቢ ካብ ነኣዶም፣ ረቢ ስብሓን ወተዓላ ከዓ ነቲ ዝፈትዎ ዝኾነ ጥራሕ እዩ ዝንእዶ። እምበኣር ረቢ ስብሓን ወተዓላ ካብ ነኣዶ እዚ ዒባዳ እዚ ብጀካ ንረቢ ተዘይኮይኑ ናብ ካሊእ ከተውዕሎ የብልካን ማለት እዩ። ولذلك ረቢ ስብሓን ወተዓላ እንታይ ኢሉ? يوفون بالنذر ኢሉ። ንምንታይ ኢኻ እንተ ደኣ ኢልካ፣ يخافون ማለት ፍርሒ ስለ ዘለዎም ናይ يوم القيامة ማለት እዩ። ويخافون يوما كان شره مستطيرا يعني عظيما ማለት እዩ። مستطير ዓብይ ዝኾነ ከቢድ ዝኾነ ናይ يوم القيامة ኩነታት منتشر ዝኾነ ናብ ኩሉ ዝበጽሕ ዝኾነ ነዚ ብምፍራሕ ነቲ ዝኣተውዎ መብጽዓ ዝፍጽሙ ዝኾኑ ኢሉ ረቢ ስብሓን ወተዓላ ንኢድዎም ማለት እዩ። أما بالنسبة في ابتداء النذر فأصله مكروه። መብጽዓ ኣስለን ንኽትኣቱ ኣብ ሸርዒ ጽሉእ እዩ ማለት እዩ። እንተ ደኣ ኣቲኻዮ ግን፣ ማለት እቲ መጽብዓ ግን ብቓልካ እንተ ደኣ ፈጺምካዮ ግን ንኽትፍጽሞ ናይ ግድን ይኾነካ። ንኽትኣቱ ግን ኣብ ሸርዒ ኣስለን መክሩህ እዩ ማለት እዩ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? إنه لا يأتي بخير ኢሎም። እዚ መብጽዓ እዚ ኮኒ ሰብ መብጽዓ ብምእታዉ ስኒ ነቲ ስኢንዎ ዘሎ ኼር ደምጽኣሉ ኣይኮነን ኢሎም። መብዛሕትኡ ሰብ ሓንቲ ጉዳይ እንተ ደኣ ኣላቶ ኮይና ክትፍጸመሉ እንተ ደኣ ዝደሊ ኮይኑ ብዙሕ ግዜ ያ ረቢ እዚኣ ደኣ እምበር ትፈጸመለይ ከምዚ ክገብር እየ ይብል ማለት እዩ። ولذلك ክብሉ ኣለዉ ነቢ ዓለይሂ ሰላቱ ወሰላም إنه لا يأتي بخير፣ ንኸይር ድጎትት ንኸይር ደምጽእ ጉዳይ ኣይኮነን እዚ መብጽዓ። وإنما يستخرج به من البخيل፣ እዚ ካብቲ በቃቕ ሰብ ድወጽእ እንተደይ ኮይኑ ንሱ እዚ መብጽዓ ብምእታውካ ስኒ ንኸይር ደምጽኣልካ ነገር የብሉን ኢሎም ማለት እዮም። إذن እምበኣረይ እንተ ደኣ ከምዚ ኮይኑ እንታይ ክኸውን ኣሎ ማለት እዩ? ወዲ ሰብ ተሃዊኹ ኣብ ዝኾነ መብጽዓ ክኣትዎ የብሉን ማለት እዩ። لأن البعض من الناس لا ينفق إلا إذا تحقق له مرغوب። ንምንታይ ነቢ ዓለይሂ ሰላቱ ወሰላም لا يأتي بخير وإنما يستخرج من البخيل ዝብልዎ ዘለዉ? ካብቲ በቃቕ ጥራሕ እዩ ዝፍጸም። እወ ኣስለን ንሱ ንሽጉራት ዘለዉ ክረድእ ነይርዎ። ክጸውም እንተ ደኣ ደልዩ ክጸውም ኣለዎ። ግን ባዕሉ እንታይ ይብል ኣሎ ማለት እዩ? እዚኣ እንተ ደኣ ተፈጺማ ክንድዚኤን ሰደቓ ክገብር እየ ይብል ኣሎ ማለት እዩ። إذن እዚ ናይ ብቃቐ ዝሕብር እምበሪ ናይ መሓባ ወይ ድማ ናይ ካሊእ ዝሕብር ኣይኮነን። وإنما يستخرج من البخيل ኢሎም። እንተ ደኣ ክትስደቕ ደሊኻ ብዘይ መብጽዓ ክትስደቕ እንከለኻ እውን ኣጅር ኣለዎ ማለት እዩ። ግድን መብጽዓ ኣቲኻ ትስደቖ ኣይኮነን እቲ ኣጅር ዘሎ ማለት እዩ። وهذا يدل على بخله፣ ከምዚ ምስ ረኸብኩ እየ ከምዚ ከውጽእ ማለት እዚ ናይ ምጥማዕ ወይ ድማ ናይ ብቀት ዘረድእ ጉዳይ እዩ ማለት እዩ። إذن ብዙሕ ሰብ ድማ ኣብ መብጽዓ እሞ ይኣቱ፣ ሽዑ ምስ ፈጸሞ እቲ መብጽዓ፣ እቲ ተተምነዮ ምስ ረኸበ እቲ ቃል ኣትይዎ ዝነበረ ንኽፍጽም ድማ ይኸብዶ ማለት እዩ። إذن ንምንታይ ብመጀመርያ ነፍስኻ ኣብ ሽግር ተእትዋ? ብኣስሉ ኣብቲ መብጽዓ እውን ክትኣቱ የብልካን ማለት እዩ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም لا يأتي بخير ኢሎም ማለት እዮም። فكون الله يثني على الموفين بالنذر يدل على أنه عبادة። እወ ረቢ ስብሓን ወተዓላ ነቶም ምስ ኣተዉ እሞ ቃል ኮይንዎም ዝፍጽሙ ዝኾኑ ንረቢ ስብሓን ወተዓላ ፈሪሖም ነዚኦም እዩ ደኣ ንኢድዎም እምበሪ ነቶም መብጽዓ ዝኣትዉ ኣይኮነን ረቢ ስብሓን ወተዓላ ንኢድዎም ዘሎ። ግን ብምፍጻሞም ረቢ ስብሓን ወተዓላ ካብ ንኣዶም ነቲ ጉዳይ ምስ ተሓቀቀሎም እሞ ረኺቦሞ እሞ ምስ ረኸብዎ ድማ ኣብ ተግባር ስለ ዘውዓሉ ረቢ ስብሓን ወተዓላ ስለ ዝነኣዶም እዚ ዒባዳ እዚ ብጀካ ንረቢ ስብሓን ወተዓላ ተዘይኮይኑ ኣብ ካሊእ ክውዕል የብሉን ማለት እዩ። ወረቢ ስብሓን ወተዓላ እውን ኣብ ካሊእ ኣያ እውን እንታይ ይብል? وما أنفقتم من نفقة أو نذرتم من نذر فإن الله يعلمه። ማለት ዝኾነ ይኹን ማለት ሰደቃ ተውፅእዎ ይኹን ትህብዎ ይኹን ኩሉ ረቢ ስብሓን ወተዓላ ዝፈልጦ እዩ። ከምኡ ድማ ትመጻበዕዎ ዝኾንኩምን ኩሉ ረቢ ስብሓን ወተዓላ ካብኡ ዝሕብኦ ሚስጥር የለን ኢሉ ረቢ ስብሓን ወተዓላ ካብ ዘከራ፣ إذن እዚኣ ዒባዳ ምዃና ትበርሃልና ማለት እዩ። إذن እዚ ዒባዳ እዚ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ክፍጸም የብሉን ማለት እዩ። ምኽንያቱ ረቢ ስብሓን ወተዓላ يوفون بالنذر ويخافون يوما كان شره مستطيرا ክብል ከሎ፣ إذن النذر ከምቲ ዝበልናዮ ኣብ ነፍሲ ረቢ ስብሓን ወተዓላ ግዴታ ዘይገበሮ ባዕልኻ ነፍስኻ ኣብ ግዴታ ተእትዋ ዘለኻ እያ ማለት እዩ። ኢዘን እንተኾነ እዚ ነዘር እዚ፣ እዚ መብጽዓ እዚ ማለት እዩ፣ ኣብ ክልተ ክፍሊ እዩ ዝኽፈል ማለት እዩ። ነዝር ኣሎ ሙጥለቕ ወነዝር ኣሎ ድማ ሙቀየድ። እዚ እንታይ ማለት እዩ? النذر المطلق لا يكون عن مقابلة ማለት ከምዚ ተረኺበ ስኒ እዚኣ ክፍጽም እየ ከይበልካ እትኣትዎ እንተ ደኣ ኮይንካ፣ እትፍጽሞ እንተ ደኣ ኮይንካ፣ እዚ መብጽዓ እዚ ሙጥለቕ እዩ ማለት እዩ። وهذا غير مكروه ይብሉ ገለ ዑለማ ማለት እዮም። ማለት ኣነ እንሻኣላህ ሎሚ 12 ረካዕ ክሰግድ እየ ወይ 13 ረካዓ ክሰግድ እየ፣ ነድር ኣትየ ኣለኹ፣ መብጽዓ ኣትየ ኣለኹ ይብል ማለት እዩ። እቲ ካልኣይ ግን እንታይ እዩ? ብሙቃብል እዩ፣ ሙቀየድ ዝኾነ ማለት እዩ። እንታይ እዚ ማለት እዚ ውላደይ እዚ ጠፊኡኒ ዘሎ ወይ ድማ እዚ ስኢነዮ ዘለኹ እንተ ደኣ ተረኺቡ ስኒ ከምዚ ኢለ ክሓርድ እየ ሊላህ ሰደቃ ድማ ክገብር እየ ይብል ማለት እዩ። እዚኣ ሕጂ እንተ ደኣ ከምዚ ረኺበ ከምዚ ክፍጽም እየ ዘለዋ ድማ ሙቀየድ እያ ማለት እዩ። እዚ ዓይነት እዚ እዩ እቲ መክሩህ ጽሉእ ዝኾነ ማለት እዩ። እንተኾነ ግን ዝኾነ ሰብ ኣብ ዝኾነ እዋን ኣነስ ክፍጽም እየ ኢሉ ቃል ኣትዩ እንተ ደኣ ፈጺምዋ ግን እዚ መክሩህ ኣይኮነን ማለት እዩ። ላኪን ኣነቢ ዓለይሂ ሰላቱ ወሰላም إنما يستخرج به من البخيل ዝብሉ ዘለዉ እንተ ደኣ ሙቀየድ ኮይኑ እዩ ይብሉ ዑለማ ማለት እዩ። ጠብዓን ዝኾነ ይኹን ሙቀየድ ይኹን እቲ ቀይዲ ጌርካሉ ዘለኻ ከምዚ እንተ ደኣ ረኺበ ከምዚ ክፍጽም እየ ዝበልካዮ ይኹን ወይ ድማ ብኡ ከለኻ ኣነሲ ክንድዚ ከምዚ ክገብር ቃል ኣትየ ኣለኹ፣ መብጽዓ ኣትየ ኣለኹ ዝበልካዮ ክልቲኤን ንኽትፍጽመን ናይ ግድን እዩ ዝኾነካ ማለት እዩ። ዋጅብ እዩ ዝኾነካ፣ እንተ ደኣ ዘይፈጺምካየን ድማ ተሓታቲ ኢኻ ማለት እዩ። ولذلك ታዕሪፍ ናቱ ናይቲ ነዝር እንታይ ኢሎም? إلزام المكلف نفسه፣ ሓደ ባርያ ናይ ረቢ ስኒ ባዕሉ ንነፍሱ ግዴታ ከእትዋ ከሎ ንነፍሱ ማለት እዩ። ከመይ ገይሩ ግዴታ? ነጻ እዩ ነይሩ ማለት እዩ። ላኪን ባዕሉ እዚኣ እንተ ደኣ ተፈጺማትለይ ከምዚኣ ክፈጽም እየ ኢሉ ቃል ስለ ዝኣተወ፣ ኢዘን እዚ ጉዳይ እዚ ንኽፍጽሞ እታ መጽብዓ ዝኣተዋ ግዴትኡ ይኾኖ ማለት እዩ። ولذلك ነቢይና ሙሐመድ ዓለይሂ ሰላቱ ወሰላም እንታይ ኢሎም? من نذر أن يطيع الله فليطعه ኢሎም። እንተ ደኣ ሓደ ሰብ መብጽዓ ኣትዩ እሞ ድማኒ ጣዓ እንተ ደኣ ኮይኑ፣ ሓራም ዘይኮነ ብሓላል ዝኾነ ወይ ክሓርድ እየ ኢሉ ወይ ሰደቓ ክስደቕ እየ ኢሉ እንተ ደኣ ጣዓ እንተ ደኣ ኮይኑ ኢሎም ነቢ ዓለይሂ ሰላቱ ወሰላም فليطعه ኢሎም፣ ናይ ግድን ይፈጽማ ኢሎም ማለት እዮም። ኢዘን ክትፍጽማ ግዴታኻ እዩ ማለት እዩ። ኢዘን ኣስለን ክትኣቱ የብልካን፣ እንተ ደኣ ኣቲኻዮ ግን ናይ ግድን ኢኻ ክትፍጽሞ ማለት እዩ። እንተ ደኣ ፈጺምካዮ ድማኒ እወ በዓል ኣጅሪ ኢኻ፣ ምኽንያቱ ረቢ ስብሓን ወተዓላ ነዞም ሰባት እዚኣቶም يوفون بالنذر ኢሉ ንኢድዎም ማለት እዩ። እንታይ ማለት እዩ يوفون بالنذر? ነቲ ቃሎም ኣትዮም ዝፍጽሙ ዝኾኑ እዚኣቶም ካብ ተነኣዱ እምበኣረይ ኣጅሪ ኣለካ ማለት እዩ፣ እታ ጉዳይ ብምፍጻምካ ማለት እዩ፣ እታ ነዝር ድኣተኻያ። ولذلك ገለ ገለ ዑለማ እውን እዚ ነዝር እዚ ጠብዓን እቶም ዝበዝሑ ከምኡ እውን ኣብ እስልምና እንተ ዳሪኻዮ ብኩሉ መርትዖታቱ መክሩህ እዩ። ገለ ዑለማ ድማ ኣለዉ ሓታ ሓራም እዩ ዝበሉ ኣለዉ። ምኽንያቱ ሓደ ወዲ ሰብ ስኒ ረቢ ስብሓን ወተዓላ ኣብ ሰዓ እንከሎ ከየገደዶ እንከሎ ባዕሉ ነፍሱ ኣብ ግዴታ ከእትዋ እዚ ጽሉእ እዩ በላ ኣብ ሓራም እዩ ዝበሉ ኣለዉ ማለት እዮም። ላኪን እንታይ ይብሉ ዑለማ ክምልሱሎም ከለዉ ሓራም እኮ ክንብል ኣይንኽእልን ኢና፣ እወ መክሩህ ኢና ደኣ ንብል እምበሪ ኣብ ሓራም ከነውድቆ ኣይንኽእልን ኢና። ምኽንያቱ ብዙሕ ኣሎ ነዝር ዝተፈጸመ ኣብ ግዜ ረሱል ሰለላሁ ዐለይሂ ወሰለም ኣነቢ ዐለይሂ ሰላቱ ወሰላም እንዳረኣይዎ እንከሎ እውን ተፈጺሙ እዩ። ስለዚ ሓራም ተዝኸውን ኣነቢ ዐለይሂ ሰላቱ ወሰላም ነዚ ሓራም ኢሎም እውን ምኸልከልዎም ነይሮም። ከምዚ ነዝር ሙጥለቕ ዝኾነ ከምዚ ናይ ሰይድና ዑመር መሰለን ናብ ነቢ ዐለይሂ ሰላቱ ወሰላም መጺኦም ኢሎሞም ሰይድና ዑመር ያ ረሱለላህ ኢሎሞም፣ ኣነ ስኒ ኣብ ግዜ ጃሂልያ ኣብ ቤትላህ ወይ ድማ ኣብ ካዕባ ከይደ እዕትካፍ ክገብር ስኒ መብጽዓ ኣትየ ነይረ ኢልዎም። أن عمر بن الخطاب رضي الله عنه قال في الجاهلية، يعني نذرت، أني نذرت في الجاهلية أن أعتكف ليلة في المسجد الحرام ኢሉ። فقال النبي صلى الله عليه وسلم أوف بنذرك ኢሎሞ፣ እቲ መብጽዓ ዝኣተኻዮ ፈጽሞ ኢኻ ኢሎሞ። እዚ ሓዲስ እዚ أخرجه الشيخان ኣብ رواية البخاري ومسلم ዝርከብ ሓዲስ እዩ ማለት እዩ። إذن النبي عليه الصلاة والسلام ፈጽሞ ኢኻ እቲ መብጽዓ ዝኣተኻዮ ክብልዎ እንከሎ፣ እምበኣረይ እዚ ብሓደ ሸነኽ እንታይ ምዃኑ የረድኣና ማለት እዩ። መብጽዓ ሓራም እዩ ክንብል ኣይንኽእልና፣ እወ መክሩህ እዩ፣ እንተኾነ ግን እንተ ደኣ ኣቲኻዮ ክትፍጽሞ ኣለካ ማለት እዩ። ከምኡ እውን እታ ኣቐድም ኣቢልና ሓዲስ ዝዘከርናያ ማለት እዩ፣ ናብ ረሱል عليه الصلاة والسلام መጺኡ ኢልዎም፣ يا رسول الله ኢልዎም፣ ኣነስኒ መብጽዓ ኣትየ፣ እሞ እቲ መብጽዓ ዝኣተኽዎ ድማ ግመል ክሓርድ፣ እዛ ግመል ድማ ኣብ ከምዚ ዓይነት ቦታ ከይደ ክሓርዳ ኢሉ ምስ ነገሮም፣ النبي عليه الصلاة والسلام ሓቲቶሞ፣ እታ ቦታ እቲኣ ስኒ እንታይ ስለ ዝነበረኣ፣ ኣብ ግዜ ጃሂልያ ዶ ይግበረላ ነይሩ እዩ፣ ዝኾነ ይፍጸም ዶ ነይሩ እዩ ኢሎም ሓቲቶም። ሰሓባ ፈልጥዋ እዮም እታ ቦታ፣ لا ዝኾነ ነገር ኣይነበራን ምስ በልዎም፣ በል ኢሎሞ النبي عليه الصلاة والسلام፣ እታ ግመል መብጽዓ ዝኣተኻያ ሕረዳ ኢኻ ኢሎሞ النبي عليه الصلاة والسلام። إذن እቲ ዝኣተኻዮ ቃል ንኽትፍጽም ግዴታ ምዃኑ በዚ እውን ይበርሃልና ማለት እዩ። ከምኡ እውን ሰበይቲ ናብ ረሱል صلى الله عليه وسلم መጺኣ፣ يا رسول الله ኢላቶም፣ ኣነ መብጽዓ ኣትየ እየ፣ ረሱል ስኒ ብሰላም እንተ ደኣ መጺኦም፣ ከይተጎድኡ እንተ ደኣ መጺኦም ስኒ፣ ኣብ ጥቖም ኮይነ ዱፍ ክሃርም እየ ኢለ መብጽዓ ስለ ዝኣተኹ፣ ክሃርም ዶ ኢላቶም النبي عليه الصلاة والسلام፣ أوف بنذرك ኢሎማ። እዚ ኣብ رواية الترمذي والإمام أحمد ዝርከብ እዩ ማለት እዩ። إذن እዚ ኩሉ እዚ ክትርኢ እንከለኻ፣ እወ እቲ መብጽዓ ምእታው መክሩህ ደኣ እምበር ክንብል ኣብ ሓራም እዩ ክንብል ኣይንኽእልን ኢና ይብሉ ዑለማእ ማለት እዮም። ላኪን ኣብ ሰሒሕ ኣልቡኻሪ ከምቲ መጺኡ ዘሎ ማለት እዩ፣ النبي عليه الصلاة والسلام እንታይ ኢሎም? إن النذر لا يقدم شيء ولا يؤخر። መብጽዓ ብምእታውካ ስኒ ንሓደ ጉዳይ ኣየቐድመልካን እዩ ወይ ድማ ኣየድሕረልካን እዩ። وإنما يستخرج من البخيل፣ ካብ በቃቕ ዝኾነ ሰብ እዩ ድወጽእ ኢሎም النبي عليه الصلاة والسلام። ማለት ነቲ ነዝር ኣየተባብዑናን ማለት እዮም። ከምኡ እውን عن ابن عمر قال نهى النبي صلى الله عليه وسلم عن النذر ድብል እውን፣ እዚ እውን ኣብ ሓዲስ ሰሒሕ ኣሎ ማለት እዩ። إذن እዚ ኩሉ እዚ ክትሪኦ ከለኻ እንታይ ማለት እዩ? እቲ ነዝር ክትኣቱ ከም ዘይብልካ መክሩህ ምዃኑ የረድእ ማለት እዩ። ላኪን ዝኣተወ ሰብ እንተ ደኣ ድፍጽም ኮይኑ፣ እቲ ቃል ዝኣተዎ ኣብ ተግባር ዘውዕሎ እንተ ደኣ ኮይኑ፣ እዚ በል ሓደ ካብቲ من أسباب دخول الجنة እዩ፣ ዝኣተኻዮ ቃል ምፍጻም ማለት እዩ። ولذلك ربنا عز وجل إن الأبرار يشربون من كأس كان مزاجها كافورا عينا يشرب بها عباد الله يفجرونها تفجيرا ኢሉ። እዚ እቲ ሲፋት እቲ ናይቶም أهل الجنة ምስ ገለጸ እቲ ኒዕማ ዘለዎ እንታይ እዮም ስራሓቶም ነይሮም እንተ ደኣ ኢልካ፣ يوفون بالنذر ويخافون يوما كان شره مستطيرا። በቲ ቃል ዝኣተዎ፣ በቲ መብጽዓ ዝኣተዎ፣ በታ ዝኣተውዋ ብምፍጻሞም ረቢ سبحانه وتعالى ካብቲ ኣስባብ ናይ دخول الجنة ገይሩሎም ማለት እዩ። ከምኡ እውን وما أنفقتم من نفقة أو نذرتم من نذر فإن الله يعلمه ኢሉ። إذن እዚ قد دل الكتاب والسنة على وجوب الوفاء። እቲ ዝኣተኻዮ መብጽዓ ንኽትፍጽም ኣብ ኪታብን ኣብ ሱናን ግዴታ ምዃኑ በዚ ይበርሃልና ማለት እዩ። በል እዚ ማለት መብጽዓ ኣቲኻ ዘይምፍጻም ሓደ ካብቲ ዓላማት ናይ يوم القيامة፣ ከምኡ ድማ ዘንቢ እዩ ማለት እዩ። ولذلك ዕምራን እብን ሑሴን رضي الله عنه እንታይ ይብል? سمعت النبي صلى الله عليه وسلم يقول፣ ከምዚ ክብሉ ነቢ صلى الله عليه وسلم ሰሚዐዮም ይብል፣ خيركم قرني ኢሎም። እቲ ዝበለጸ ክፍለ ግዜ ናተይ ክፍለ ግዜ ወይ ድማ እዚ ዘለኹሞ ዘመን ኢሎም። ثم الذين يلونهم፣ ብድሕሪኡ ዝኽተል ክፍለ ዘመን ድማ እቲ ዝበለጸ ኢሎም። ثم الذين يلونهم፣ ብድሕሪኡ ድማ እቲ ሳልሳይ ክፍለ ዘመን እዩ ኢሎም ይብል። ዑምራን እንታይ ይብል? لا أدري ኢሉ ተጠራጢረ፣ ክልተ ድዮም ጠቒሶም ድሕሪ እታ ዘመን ናቶምስ ወላ ሓንቲኣ ኣጠራጢሩኒ ኢሎም። ብድሕሪኡ እንታይ ይብል? ثم يجيء قوم ኢሎም النبي عليه الصلاة والسلام፣ ክመጽእ እዩ ግዜ ኢሎም፣ ينذرون ولا يوفون ኢሎም። ማለት ቃል ይኣትዉ፣ ነዝር ይኣትዉ፣ መብጽዓ ይኣትዉ እሞኒ ዘይፍጽምዎ ዝኾኑ ኢሎም። الحديث፣ እቲ ሓዲስ ነዊሕ እዩ። እዚ ሓዲስ እዚ ድማ ኣብ رواية البخاري ይርከብ ማለት እዩ። إذن መብጽዓ ዝኣተኻዮ ወፋእ ክትገብር ክትፍጽሞ ዋጅብ እዩ ማለት እዩ፣ بلا خلاف። ኣብ ዑለማ እውን ነዚ ኺላፍ ዝገበረ የለን። እንተ ደኣ መብጽዓ ኣትዩ ሓደ ሰብ፣ እታ መብጽዓ ዝኣተዋ ናይ ግድን ክፍጽማ እዩ ዘለዎ። እንተኾነ ግን ኣብ መብጽዓ ንክትኣቱ ጽሉእ እዩ ማለት እዩ። ወዚ ዒባዳ ስለ ዝኾነ ድማ ብጀካ ምስ ረቢ سبحانه وتعالى ተዘይኮኑ ትማጻብዖ፣ ናብ ካሊእ መክሉቅ እንተ ደኣ ኣውዒልካዮ እውን ኣብ ሽርክ ስለ ዘውድቐካ፣ እዚ ምምጽባዕ እዚ ዒባዳ እዩ፣ ናብ ካሊእ ክውዕል የብሉን ማለት እዩ። በዚ እምበኣር ኢንሻኣላህ እተን ሙኣልፍ ኣንዋዕ ልዒባዳት ኢሉ ጠቒስወን ዝነበረ ኣብዚ ንድምድም ማለት እዩ። ኢንሻኣላህ ኣብቲ ድመጽእ እታ ኣብ ቀብሪ ምስ ኣተወ ወዲ ሰብ ካልኣይቲ ዝሕተተላ ቀዳመይቲ መን ረቡክ ትብል ንዑ ተንቲና ማለት እዩ። ወማ ዲኑክ ትብል ድማ እንታይ ሃይማኖትካ ትብል ኢንሻኣላህ ኣብ ካሊእ ትሕዝቶ ከነቕርቦ ኢና ማለት እዩ። ونسأل الله عز وجل أن يوفقنا لما يحبه ويرضاه. وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።